معرف شمونته أوروبا كم حبيت شدشت حدار كلتا شحن كلتن بوزالو صابان معارن حلوة بحري نايت خبابي ناب ودب بوزالو وصدنا أما أكل بحري بمعبلن قرن نلعل 5 ساعات سلستقرفنا نمنكسقاس كونه دون مبال زخ الحيلي أين برنان بزي زخون حجز ناب كالوت فتانا جلابو كنسكال زخالنا سبات أزينا وحداتنا نن حدحدنات حجاجزنا خا نابتن قبلنا زمتا جلابو ديبنا حادث سبون انتخونه كيموتنا كلنا أستات 150 سدتنياتات بسلام ناب إيطاليا أتنا نقهو ساعة 6 جلبانا عب دبوباوي جاف سيسيلي تتسقعت اتا ختما بأزي وعوع منفس تقبلتنا كل نبارنا اتا ختما نعانا نسدتنياتات قبل زوات اي مسل طرمبا زنفحة مكاين بخل خبابيتات ولع طفق زبل سمياوي مبرهتتات موغل حدمت اي زحازو غازت انياتات كزراربوهم زخلو سدتنياتات نمركب لعلن تحتن يبلو ترقمتم نمذكرتا زخونم صحفات أب دبترم يسفرو عفومن أفنجأمن بماسك زشفنو حكايم مثل تحقاقستم نعنا نسدتنياتات نمحقاز نابزن نابتن يبلو دراما بزمثل من قدي بغاريزا كاب جالبا ناب درق مريت وردنا أبزن زحلفا كلتا معالتن فرقان نحنت هموتون الدخونة سلزا مدراويت جنت احسبكن بانت أرقوادقا نأستات 4 مليون كاللئيتات بزعبا نقص مريت بسلام مرقات إذا حسب نيره كالا حسابي نبرنن حكايم كبور تخدينهم أب أفدقا نايت ودب كوفا بيلوم صابان معارن كهبونن كلو زحل منبر بقهدي يفتسم كم زنبرة كأمن هيك ألكون عفومن أفنجأمن بماسك زشفنو حكايم هيوات سدتنياتات كدحنو نابزن نابتن كبلو ترايم زرعيني فتفت إبل سلازو نبركو فرق نايت صبا ناب مريت تدفئه بلعبا حدث بشكوتي ناب أفيا قرب اللي تقريمت أمتكو أعداو دقيفن حفت بلاني تفلت أني ولكوا عقمن تزين برني دو كبل كألكو بروهن تسأتا الصفونا معالتي نصح أيرن دس زبل دموق سماين توتس زنبرت صحاي درو أب نوحتي مخازينوتات حصوراتن ناي نبرت حصاوينن عارفة كتنصبارق جميرا نبرت نخندي معالتات تقعيزنا كابي تبقيسنا كابيتين ناي جالبانا ميني نيرو بوليس إيطاليا زوم حتوتات زيوم كنملسلهم يدلي نيرو اتا ترقاميتون ترقاقيا ملسنا نبوليس كتحبرهم جمرت بخاليتانا تحانيقنا نابز مصانايو بوتا كم نملس نزحتوتنا حتوتات سقيلنا خنحلفهم مرسنا اتم بوليس هندبت كلتا سبات كاب منغونا أو صمو نايد كاتينا أمتيوم أسروهم بسم بعده هرمت لبايكو سختفلت أني اتم سدتنياتات ببرخهم تنبركخهم نايتهم بوليس أعداو جابيتهم بمحاز بجخهم نحنا زي كفل كفيلنا نزا حدقنيا قعزو كنكايد زوسنا أو أوروبا أتينا زحاشة هوت كنمرح سلزدلنا إينا ترى سدتنياتاتينا زمت أنا الله جالبا كابيتين أين بران ترقاميت بنبعات تحزبت قبا أيكونن كمزي قبرني كأسوري يبلو من دم بلت أمود أتا كلتا سدتنياتات نتي كابيتين كوينو إنا مرحزة ساقرنا قبصاوي حبرو لمو بحرك عن إذا زي بهال تأرفن مرقمن أورد اللهم أنتم كحتي كابيتيننا نبر بزي بزح من لممات إيدو نبوليس قرب اللهم ذاك أنق نقر يبلون بوليس استوسنو قبو تقبيلهم ناس أخسر دوايا ويدما بنفاريت جيرم نبعدو ويكا ناب ليبيا وي تركي كترزوايا أبزغ تصنحي تخولونيكم صباح نقهو بأوتوبوسات تتعينكم نابناي سدتنياتات معسكر كتكوديئكم كتبل اتا ترقاميت نقرتني أب أوروبا كل صبوق زبالة كقتمنا تمنيتلنا كساب حجي انقع ناب أوروبا بسلام متأخم زبالنا سبيلن إذا كتحساسبني جمرة حجيقن نفسي تحاتيبه أب أكالي تتقابيقو زنبرة شتاموت فحفيحة كأليو دلخو
7 حدار 2002 كروتونه ناب أوتوبوسات كندي من كلنا درجة فرق معلت خوينو نبره እዞም ኢጣልያውያን ግን ናብ ዝመጻናሉ ከይመልሱና እንታይ ውሕስነት ኣለና እናበልና ፈራሕና ኣብ ቅድሜና ኣብ ዝነበረ መንገዲ ኣዝየን ብዙሓት መካይን ተዓዘብና እዛ ኣዝያ ዓባይ መኪና ግን ናበይ ክትወስደና ተርጓሚትና ናብ ኢጣልያ ኢላ ሓፂር መልሲ ድሕሪ መሃባ ክትውስኽ ኣይደለየትን መንግስቲ ኢጣልያ ነዚ ጉዳይ እዚ ኣትሪሮም ዝሕዙን ኣዋጠርቲ መስቀላውያን ሕቶታት ዝሓቱን ሰባት ብምምዳብ ዘይሕጋዊ ምስግጋር ደቂ ሰባት ንኸየበራትዑ ዘጠንቅቕ ትእዛዝ ተመሓላሊፈሎም ነበረ ኣብ ከተማ ሲሲሊ ኣብ ውሽጢ ሓንቲ መኪና ምህላውና ኣይተገንዘብናን ሕጂ ኣብ ውሽጢ ኢጣልያ ናብ ዘሎ ናይ ስደተኛታት ማዓስከር ንኽንኣቱ እዮም ዝወስዱና ዘለዉ ሙሉእ መዓልቲ ደቂስና ሓለፍናዮ እሞ ኣብ ኣጋምሸት ጉዕዞና ጀመርና ንወደብ ፖዛሎ ጽቡቕ ጌርና ኸይረኣናያ ንቕሎ ኾይኑ ኢጣልያ ፍልይ ዝበለት ምትሃታዊት ሃገር እያ ኣስመራ ኮይነ ካብ ዝበሃክዎን ዝሓለምክዎን ንላዕሊ ኣዝያ ምዕርግቲ ሃገር ኮይና ረኸብዋ ኣብ ምብራቓዊ ጫፋት ዝርከባ ዓድታት ተጸጊዕናየን ክንሓልፍ ከለና ኣድናቖተይን ተመስጦይን ገና ኣይቀነሱን ነበሩ ኣዝዮም ልሙዓትን ዘይድፈሩን ጎቦታት ስንጭሮታት ኣዝዮም ምልኩዓት ጸዓዱ ገዛውቲ ብጠቢባን ናይ ሓወልቲ ክኢላታት ዝተቐርጹ ቅርጽታትን ሃንን ዘብሉ ኣብያተ ክርስቲያናት ኣዝዮም ምዕሩጋት ናይ ኣራንሽን ለሚንን ሕርሻታት ወዘተ ካብታ ተወሊደ ዝዓበኹላ ከተማ ኣስመራ ኣዝያ ዝጸበቐት ኮይና ረኸብክዋ ኣኽሊሉ ዓወት ወይንን ሮቤልን ብታሕጓስ ኣብ ናይ ፈንጠዝያ መንፈስ ነበሩ እናደረፍናን እናተላገጽናን ተጓዓዝና ኣብ መወዳእታ ኸዓ ኣብታ ምድራዊት ገነት በጻሕና ሕጂ እውን እንተኾነ ነዛ ሃገር እዚኣ ገዲፍና ክንከይድ ኣይደለና ኣውቶቡስና ናብ ገማግም ባሕሪ ቀሪባ ፊት እታ ትወስደና መርከብ ደው ምስ በለት ኩልና ሰጋእና ገለገለ ካባና ተንበርኪኾም ኣእዳዎም ናብ ሰማይ ብምዝርጋሕ ክጽልዩ ጀመሩ እንደገና ናብ ባሕሪ ክምለስ ኣይደልን ዓወት ተቃወመት ንመርሕ መኪና ብብዙሕ ሕቶታት ከነጨናንቆ ጀመርና ኣጅኹም ኣይትፍርሑ ሕጂ ክትሰጉ የብልኩምን ናብ ኣፍሪቃ ዝመልሰኩም የለን ናብ ክሮቶነ ትበሃል ከተማ እዮም ክወስድኹም ክብል መለሰልና እንተኾነ ግን ክንረጋጋ ኣይከኣልናን እዚ ዝበሃል ዘሎ መዕቆቢ ስደተኛታት ካብ ገማግም ባሕሪ ካላብርያ ናይ ኣስታት 450 ኪሎ ሜትር ርሕቀት ኣለዎ ናብኡ ንምኻድ ከኣ ብዘይካ ናይ ባሕሪ መጓዓዝያ ምጥቃም ካልእ ኣማራፂ የለን 20 ሚኒቲ ናይ 20 ደቓይቕ ጉዕዞ እዩ ካብ ኣቦታቶም ወይ ከዓ ኣብ ሓጎታቶም ሒደት ቋንቋ ጣልያን ዝተማህሩ መጓዓዝትና ተርጎሙልና እቲ መራሕ መኪና ናብታ መርከብ ተሳገረና መሳልል ክዝርጋሓልና ከሎ ኩቱር ዓዲ ወረረና ክሮቶነ ምስኣተና ድሮ መስዩ ነበረ ኣብ ወሽመጥ ታራንቶን እትርከብ ከተማ ክሮቶነ ኸኣ ጽቡቕ ጌርና ክንዕዘባ ኣይከኣልናን ንሸነኽ ደቡባዊ ምዕራብ ንኣስታት 15 ኪሎ ሜትራት ምስ ተጓዓዝና ኣብቲ መዓስከር በጻሕና መወዳእታ ዘይብሉ ኣብ ዝመስል መንገዲ ነዋሕቲ ናይ ኤሌክትሪክ ገመዳት ተዘርጊሖም ይረኣዩ ኣብ ካላብርያ ዝርከብ መዓስከር ስደተኛታት ገበነኛታት ብጽኑዕ ዝእሰረሉ ቤት ማእሰርቲ እዩ ዝመስል ሒዛናና ዝመጻ ክልተ ኣውቶቡሳት ሓያል ሓለዋ ንዝግበረሉ መእተዊ ሓሊፈን ናብቲ ገፊሕ ቀጽሪ ምስኣተዋ ኣብ ውሽጢ ዝነበሩ ኣፍሪቃውያን ስደተኛታት ኣዒንቶም ኣፍጢጦም ክጥምቱና ጀመሩ እዋ ናትና ምምጻእ ድዮም ክጽበዩ ጸኒሖም ሓተተ ኣኽሊሉ ኣዝዩና ተገረመ ማዕረ ከምዚ ኣፍጢጦም ዝጥምቱና ዝነበሩ ኣብተን ኣውቶቡሳት ዝፈልጥዎ ወዲ ዓዶም እንተሎ ንምርካብ ምዃኑ ድሒርና ፈለጥና ብዙሓት ካብቶም ስደተኛታት ኣእዳዎምን ኣእጋሮምን ብፕላስተር ተኣሲሮም ምንባሮም ኣስተባሃልኩ ካብተን ኣውቶቡሳት ክንወርድን ከለና እቶም ኤርትራውያን ዝኾንና ዘመን ተቐይርካኒ ትብል ናይ የማነ ባርያ ደርፊ ብሓንሳብ እናደረፍና ንኣሰቃቒ ህይወት ስደት ክንቁዝመሉ ጀመርና ሓደ ወዲ ዓድና እንኳዕ ናብ ገነት ብሰላም መጻኹም ምስ በለ ንብዓትና ክንቆጻጸር ኣይከኣልናን ህቡብ ድምፃዊ የማነ ባርያ ወትሩ ስለቶም ኣብ ስደት ዝነበሩ ኣሕዋቱ ይሓስብን ይጭነቕን ከም ዝነበረ ይፈልጥ ኣብ ሱዳን ኣብ ዝነበረሉ ግዜ ፓስፖርት እናሰንዐ ንብዙሓት ጽጉማት ሰባት ናብ ኣውሮጳ ከም ዝሰደደ ይንገረሉ የማነ ኩናት ኢትዮ ኤርትራ ቅድሚ ምውልዑ ኣብ 1997 እኳ እንተዓረፈ ሙዚቃዊ ፍርያቱ ግን ክሳብ ሕጂ ምሳና ኣሎ
كساب معسكون درفتاتو مسانا حبيرهم كتصنحيهم እቲ معسكر ስደተኛታት ኣብ 4 ብሎካት ዝተኸፍለ እዩ እቶም ቦታታት መጀመርያ ንዝመጹ ስደተኛታት ዝቕበሉ መንነቶም ዝጻረይሉ ዕቑባ ዝሓትሉ ከምኡ ከዓ ተኣሲሮም ናብ ሃገሮም ዝመለሱሉ ቦታታት ይመስሉ ሕጂ ብግብሪ ንሪኦ ዘለና ግን ስደተኛታት ኣብ ማእከል እቲ معسكر ኮይኖም ኣብ ዝረኸብዎ ክፉት ቦታ ዝጸንሕሉ ግዜ ይመስለኒ ኣብ መንጎቶም ብሎካት ስደተኛታት ነብሶም ዝሕጸብሉን ንሽንቲ ዝጥቀሙሉን ዓይኒ ምድሪ ኣሎ መመገቢ ቦታን ኣብያተ ጽሕፈታትን ድማ ኣብ ጥቓት መእተዊ ኣፍደገ ይርከቡ ብስሚንቶን ሓጺንን ዝተሰርሐ معسكر እዩ ኣብ ውሽጢ እቲ معسكر ዝኾነ ዓይነት ገረብ የለን እቲ ቦታ ኣዝዩ ቆራሪ እዩ ኣብ ጥቓት ጉሓፍ ዝእከበሉ ቦታ ዝዓቆረ ማይ ይርአ ህፃናት ስደተኛታት ኣብ ቀጽሪ እቲ معسكر ጥራይ እግሮም ክጻወቱ ይረኣዩ ናብዝን ናብትን ዝንቀሳቐሳ ብዙሓት ኣናፁ እውን ኣለዋ ሕጂ እውን ሓደ ኣእዳዎም ብፕላስተር ዝተሓከሙ ሰባት ረኣኹ ካብ ሰሜን ዝነቐለ ሓያል ንፋስ ብማእከል እቲ መኻዚኖታት ሸበበ ኣዒንተይን ገፀይን ካብቲ ሓያል ንፋስ ንምክልኻል በእዳወይ ተኸላኸልኩ ወላ እኳ በቲ معسكر ዝጸናሐኒ ናብራ ኣዝየ ተበሳጭየ እንተነበርኩ ከምቲ ኩሉ ኣፍሪቃዊ ስደተኛ ዝገብሮ ስምዒተይ ቀቢረ ናብራ ይቀጸልኩ ኣዒንተይ ናብቲ ዓብዪ ብጫ ኣድማስ ልኢኸ ፀሓይ ክትጥሕል ከላ ተዓዘብኩ ኣብ ኣስመራ ቤተ ክርስቲያን ቅዱስ ሳን ፍራንቸስኮ ፊት ንፊት ኣብ ዘሎ ከባቢ ዕራርቦ ፀሓይ ኩዕሶ ክንፃወት ከለና ዝነበረ ድባብ ኣዘኻኽረኒ ሓደ ግዝፍ ኢሉ ከቢብ ቆቢዕ ዝለበሰ ሰብ ብማእከል እቶም ስደተኛታት ሓሊፉ ናባይ ገጹ ክስጉም ረኣኽዎ ኣብ ኣስመራ ዝፈልጦ ናይ ጽርበት ዕንፀይቲ ትካል ዝነበሮ ዓዚዚ ኣደይ ትምህርቲ ዓፄ ናፃ ኣብ ዝኾነሉ ናይ ክረምቲ ግዜ ሞያ ምእንቲ ክቐስም ኢላ ምስኡ ተስርሐኒ ነበረት ኣነ ግን ናብ ሰንበል ኬድካ ነፈርቲ ክዓልባን ክበራን እናረኣኹ ካብ ኣስመራ ብኸመይ ይወፅእ ክሓስብን ብዛዕባ ኣውሮጳ ክሓልምን እዩ ደስ ዝብለኒ ዝነበረ ሳካሓወይ እንታይ ኾንካ ተንፈጥፍጥ ኣለኻ ኢሉ ብምሕታት ጃኬት ውፅኡ ደረበኒ ዓዚዝ ዝፈልጦ ወዲ ሃገሩ ስለ ዝረኸበ ብታሕጓስ ሰሓቐ ናይ ፍርሓትን ናይ ተስፋን ስምዒታት ተፈራርቑኒ ኣዒንተይ እውን ንብዓት ቋጸሩ ናብቲ ቴሌቪዥን ንሪኤሉ ሓደ ግዜ ድማ ኣኼባ ዝግበረሉ ኣዳራሽ ወሰዱና ሓደ ብሓደ ስምና እናፀውዑ ከዓ መዝገቡና ናይ ጻብዕትና ዓሻራ እውን ወሰዱ መሕፀብ ስኒ ብራሽ ሳምና መንቀጽ ሽጎማኖን መመገቢ ትኬትን ድሕሪ ማህቦም ምሕደሪ ክፍልታት እውን መደቡልና ልክዕ ከም ዝኸማይ ትምህርቶም ድሕሪ ምውድኦም ናብ ስደት ምስ ዘምርሑ ኢትዮጵያውያን ደቂ ጎንደር ክኸውን ተመደብኩ ኣብ ብሎኮ ቢ እዩ ዝኸውን ዘሎ ኣብታ ዝተመደብናላ ክፍልና ካብ ፍርናሽ ወፃኢ ካልእ ዝኾነ ይኹን ንብረት ኣይነበረን ብናይ ዓዚዝ ምትብባዕ ካብ ግዜ ናብ ግዜ እናተመሓየሽኩ መጻኹ እንካዛ ናይ ቴሌፎን ካርዲ ተጠቐመላ እሞ ነዲኻ ብሰላም ዓዲ ጥልያን ከም ዝኣተኻ ንገራእ በለኒ ናብ ገዛ ስልኪ ምስ ደወልኩ ዘለዓለትኒ ነደይ ክትበጽሕ ዝመጸት ሓብተይ ነበረት ዓዲ ጥልያን ኣትየ ኣለኹ ምስ በልክዋ ነእዛና እውን ክትኣምነን ኣይከኣለትን ኣደይ እዚ ቆልዓ ዓዲ ጥልያን ኣትዩ ዛኪ ዓዲ ጥልያን ኣትዩ ኣደይ ብታሕጓስ ክትውጭጭ ሰማዕክዋ ኣብ ስልኪ ከይዕለለትኒ ግን እታ ካርድ ሕሳብ ወድአት እሞ ተዓጽወት ድሕሪ ቁሩብ ሰዓታት መግቢ ክንበልዕ ናብቲ መመገቢ ኣብ ዝኣተናሉ ግዜ እውን ዓዚዝ ካብ ጎኒ ኣይተፈልየን ሓደ ስደተኛታት ነዚ ዘለናዮ معسكر ጓንታናሞ ኢጣልያ እዮም ዝብልዎ በለኒ እንታይ ማለቶም ምዃኑ ድማ ቀስ ኢሉ ክበርሃልካ እዩ እዚ ሕጂ ኣብ ደቡብ ኢጣልያ ከም معسكر ስደተኛታት ዝጥቀሙሉ ዘለዎ معسكر ኣብ ግዜ ውግእ ኮሶቮ ናይ ኔቶ ወተሃደራዊ معسكر ከም ዝነበረ እውን ሓበረኒ እዚ ልዕሊ 3,400 ሜትሮ ስፍሓት ዘለዎ معسكر ልዕሊ 1,500 ስደተኛታት ክሕዝ ዝኽእል ኣብ ኣውሮጳ ካብቶም ዝዓበዩ معسكرات ሓደ እዩ 1,500 ስደተኛታት ሒዙ ጉዳዮም የሳልጥን ንሃገሮም ንኽምለሱ ዝተወሰነሎም ስደተኛታት ናብ ሃገሮም ይጥርዝ መብዛሕትኦም ኣብ ማእከላይ ባሕርን ደሴት ላምፓዶዛን ዝተረኽቡ ስደተኛታት ናብዚ معسكر እዮም ዘለኣኹ ብዘይካ ኣፍሪቃውያን ስደተኛታት ኣፍጋኒስታናውያን ህንዳውያን ፓኪስታናውያን ፍልስጤማውያንን ኩርዳውያንን እውን ኣብዚ معسكر እዚ ይዕቀቡ እዮም ፊት ንፊት እዚ معسكر ካብ ዝርከብ መዕርፎ ነፈርቲ ድማ ናብ ሊብያ ጋና ቶጎ ባንግላዴሽ ወዘተ ይጥረዙ ኢጣልያን ጀርመንን ሓዊስካ 5 ኣውሮጳውያን ሃገራትን ነዚ ስደተኛታት ናይ ምጥራዝ ስራሕ ዘሰላስሎ
11 حدار 2002 ማእከል ጥዕና ክሮቶነ ኣብዚ ማዓስከር 18 ዓመት ዘይመልኡ ብዙሓት ንኣሽቱ ስደተኛታት ኣለዉ ከምዚ ዝኣመሰለ ሃዋሁ ምስ ዘጋጥም እቶም ቆልዑ ናይ ጽግዕተኝነት ሕቶ ብቕልጡፍ ከቕርቡን ውሕስነት ዘለዎ ፍሉይ ኣተሓሕዛ ክግበረሎምን ሕጊ ኣውሮጳዊ ሕብረት ይድንግግ እንተኾነ ግን እዚ ኣሰራርሓ እዚ ኣብ ማዓስከርና ክትግበር ኣይረኣናን ንጽባሕይቱ ኩላትና ስደተኛታት ኣብቲ ኣዳራሽ ተረኺብና ኣኼባ ክንካፈል ተጸዋዕና እሞ ብኹሉ ንደልዮ ነገራት ብቕርበት ተገልግለናን ትከታተለናን አንቶኔላ ንኽንላለያ ተዓደምና አንቶኔላ ርጉዲላ ሽበት ዘርዘበለት ኮይና ከናፍራ ደሚቕ ቀለም ቀቢኣቶም ነበረት ኣብ ገጻ ተስፋን ቅንዕናን ከንብብ ከኣልኩ መግቢ ተዳልወልና ክዳውንቲ ተምጻልና ናፍቆ ስድራ ቤት ክኸብደና ከሎ ትሕግዘናን ተማኽረናን ከምኡውን ካልኦት ንደልዮም ነገራት ትከታተለና ንሳ ምዃና ብተርጓሚ እናተሓገዘት ሓበረትና ጽቡቕ ጌርኩም ሓዝዎም መግቢ ክትደልዩ ከለኹም ነዚ እናርኣኹም ኢኹም ትምገቡ አንቶኔላ ዝተፈለየ መለለይ ቁፅሪ ዘለዎ ታሴራ ንነፍሲ ወከፍና እናዓደለት ኣጠንቀቐትና ኩላትና ከዓ ስረ ካምቻ ጃኬትን ካልኦት ኣድለይቲ ነገራትን በብሓደ ተቐበልና ናይ 5 ዩሮ ናይ ቴሌፎን ካርድ እውን ንነፍሲ ወከፍና ተዋሃብና ካብዚ ብምቕጻል ሕግታትን ኣሰራርሓን ናይቲ ማዓስከር ዝገልጽ ብቋንቋታት እንግሊዝ ፈረንሳ ስፓኛን ዓረብን ዝተጻሕፈ ወረቓቕቲ ዓደለትና ዝኾነ ይኹን ናይ መደቀሲ ክፍሊ ንብረት ከይነበላሹ ተነግረና ኣብ ድሕሪት ወረቐት ከዓ ናይ ሕቡራት ሃገራት ናይ ስደተኛታት ኮሚሽነር ማለት UNHCR ኣብ ኢጣልያን ናይ መደበራት ፖሊስ ኢጣልያን ቁፅሪ ቴሌፎናት ተዘርዚሮም ነበሩ ሎሚ ኩልኹም ኣስማትኩም ዝተጽዋዕኩም ናብ ውሽጢ ኣቲኹም ናይ ጥዕና ምርመራ ክትገብሩ ኢኹም አንቶኔላ ምስኡ ኣተሓሒዘ ከዓ ብዛዕባ ኣብ ኢጣልያ ከመይ ጌርካ ዕቑባ ትሓትት ዝገልጽ ወረቐት ሃበትና ናይ ዕቑባ ሕቶና ኣብዚ ማዓስከር ኮይና ክንመልኦ ከም ንኽእል ኣብ ኢጣልያ ዲና ክንነብር ንደሊ ወይስ ኣብ ካልኦት ሃገራት ኣውሮጳ ናብ ዝርከቡ ኣዝማድን ስድራ ቤትና ዲና ክንቅጽል ንመርጽ ንዓና ዝተገድፈ ምርጫ ምዃኑ ሓበረትና ሳማ ዓርከይ ትዝበለኒ ክድውለሉ ወሰንኩ ደስ ዝብል ብሩህ መዓልቲ እዩ ሰማይ ሰማያውን ብሩህን ኮይኑ ውሕዳት ዝንሳፈፉ ደበናታት እውን ሓቒፉ ይርአ ዕላማይ ወቕዐ ብሰላም ኣውሮጳ ኣትየለኹ ነታ ጌና ካብ ንእስነተይ ኣትሒዘ ዝሓልማ ዝነበርኩ ኣብ እግሪ ህንጻታታ ገንዘብ እተብቁል ንኹሎም ዜጋታታ ኣብ ምዕሩጋት ቪላታት እተቐምጥን ሙሉእ ናይ ምንባር ነፃነት እትህብን ኣውሮጳ ኣትየለኹ እንተኾነ ግን ከምዚ ዓይነት ናብራ ዘሕልፉ ኣውሮጳውያን ዜጋታት ክሳብ ሕጂ ክርኢ ከኣልኩን እዞም ኩሎም ሕልምታተይ ከይረኣኽዎም ሓያለ መዓልታት ሓለፉ ኣብ ክንደኦም ዝሪኦም ዝነበርኩ ኣብ ነፍሲ ወከፍ 100 ሜትሮ ዝተበተኑ ሽጉጥን በትርን ዝዓጠቑ ጸሊም ናይ ፖሊስ ክዳን ለቢሶም ዝዞሩ ናይ ጸጥታ ኣካላት ጥራሕ ክርኢ ዝኸኣልኩ ዝነበርናዮ ማዓስከር ብዓበይቲ መናድቕን ናይ ኤሌክትሪክ ገመድን ተሓፂሩ ምስ ካልኦት ዓለም ከይራኸብ ተገሊሉ እዩ ንሕና ድማ ከም ገበነኛታት ኣብ ትሕቲ ጽኑዕ ሓለዋ ፖሊስ ኢና ንነብር ብቐይሕ መስቀል ዝተለገሰልና ጸባ ባንን ባናናን ምስ ቆረስና ብደስታ እናተሰራሰርኩ ቴሌፎን ናብ ዝድውለሉ ቦታ ኣቕናዕኩ ምስ ዓወት ከዓ ሃንደበት ተረኸብና ኣከዳድናኣን ቀዲ ኣመሻሽጣ ፀጉራን ድሮ ቀይራ ስለ ዝነበረት ኣብቲ ፈለማ ቁርብ ተጠራጠርኩ ኩልና ናብ ኣዴታትና ክንድውል ኢና እንደሊ ድምፂ ናይ ኣደይ ኣብ መስመር ቴሌፎን መፀ ኣደይ ኣብ ኣውሮጳ ደሓነ ዘለኹ ብጣዕሚ ጽቡቕ ኣለኹ ድምፀይ ምስ ሰምዐት ንብዓት ቀደማ ኣምላኽ ይመስገን ኣምላኽ ዝተመስገነ ይኹን ምብካይ ኣይቋረፀትን ባይ ብወድኺ ኣይተሓጎስክን ዲኺ ኣይኮራዕክን ዲኺ ኮሪዕልካ እምበር ዝወደይ ኣመና ተሓጒሰ ግን ምእማኑ ኸቢድኒ ኣደይ ኣነ ከምታ ሕልመይ ኣውሮጳ ኣትየ ኣለኹ ንስኺ ከዓ ኩሉ ግዜ ብመንፈስ ምሳይኺ ኣዝዩ ደስ ዝብል ነገር ይምሽ እወ ሓቅኻ ብጣዕሚ ጽቡቕ ድምፃ ቁርብ ሕርፍፍ በለኒ ካብ ሎሚ ንኔው ልዋም ዝመልኦ ለይቲ ክድቅስ ዝሓለፉ 7 ኣዋርሕ ሓንቲ ለይቲ እውን እንተኾነት ተረጋጊኣ ክድቅስ ከም ዘይከኣለት ነገረትኒ ቀትሪ ብመዝሙር ለይቲ ድማ ጸሎት እናገበረት ጉዕዞይ ሰላማዊ ክኾነለይ ትምህለል ነበረት ክፉእ ዜና ከይመጽእ እሞ ሞት ወዳ ከይትርዳእ እናፈረሐት ንግሆ ናብቲ ማዕጾ ቆሊሕ ትብል ከም ዝነበረት ኣሓበኣትለይን
ኣብዚ ኩሉ ስጋኣትን ጭንቀትን ስለ ዘእተኹኺ ኣዝየ እዝጉሂ ከምዚ ዝኣመሰለ ፍርሓትን ጭንቀትን ክትብድሆ ትኽእል ኣብ ኣምላኽ ዘይናወፅ እምነት ምስ ዝህልወካ ጥራሕ እዩ መለሰትለይ ኣደይ እናነበዐት ኣጆ ክደይ ኣቕሪበዮ ዘለኹ ናይ ዕቑባ ሕቶይ ምስ ተመለሰለይ ደጊምና ከም እንራኸብ ቅንጣብ ጥርጥር የብለይን ወላ እኳ ሙሉእ ብምሉእ ክበሃል ዝከኣል ምትእምማን ኣይንበረኒ ድምፀይ ኣተርኒዐ ኣረጋገፅኩላ ኣዒንተይ ንብዓት ዓቂሮም ከም ዘለዉ ተፈለጠኒ ነደይ ንኻልኣይ ግዜ ምስ ረኸብክዋ ሕንቕ ኣቢለ ክሓቑፋየ ብርቱዕ ናይ ቤተሰብ ናፍቖት ተፈታተነኒ ኣብ ጎነይ ኣብ ዝነበረት ካልእ ቴሌፎን ዓወት ኢዳ ኣብ ኣፍ ልባ ኣንቢራ እናነበዐት ምስ ኣዲኣ ክትዕልል ረኣኽዋ ዘካርያስ ክብረኣብ ዲኤሪትሪያ ኣብ ሰዓታት ድሕሪ ቀትሪ ስመይ ብመጉልሒ ድምፂ ተፀውዐ ብናይ ኢጣልያ ልሳን ዝተፀውዐ ስመይ ንዓይ ድዮም ዝፅውዑኒ ዘለዉ ወይስ ንኻልእ ሰብ እዩ ኢለ ንቑሩብ ካልኢታት ክጠራጠር ገበረኒ ኣብ ጥቓቲ መእተዊ ማዕጾ ዝርከብ ናይ ምምሕዳር ህንፃ ከይደ ኸኣ መርመራ ጥዕና ንኽገብር ተረኸብኩ ነቲ መርመራ ቀልጢፍና ክንጅምሮ ከም ዘለና ብዘተንብህ መገዲ ኸኣ እቶም ሓካይምን ኣባላት ፖሊስን ምልክት ገበሩለይ ቅድሚ ሕጂ ዝኾነ ዓብዪ ናይ ጥዕና ፀገም እንተነይሩኒ ድሕሪ ምሕታቶም ናይ ደም ናይ ሽንቲ ዓኽታ መርመራ ገበሩለይ ዓሶ ወይ HIV ከይህልወኒ መርመሩ ራጂ እውን ወሰዱ ድሕሪዚ ዕድሚኦም ካብ ናተይ ብዙሕ ዘይዓቢ ግን ከኣ ሽጋራ ዘትክኹ መንእሰያት ናብ ካልእ ክፍሊ ወሰዱኒ ክዳውንትኻ ኣውፃዮ ዝሓወይ ሓደ ካብኦም ሽጋራ እናሰሓበ ተዛረበኒ ኩሉ ክዳውንተይ ኣውፅኤ ኣብ ቅድመይ ኣብ ዝነበረ ወንበር ኣቐመጥክዎ ዝስሕብዎን ዝነበሩ ሽጋርኦም ደርብዮም በእጋሮም ድሕሪ ምርጋፅ ፕላስቲክ ጓንቲ ኣብ እዳዎም ኣእተዉ ኣነ ኣዒንተይ እናሰረቕኩ ይጥምቶም ንሶም ድማ ዕርቃነይ ወፅኤ ብዘይ ልብሲ እናረኣዩኒ ብዘይ ሕፍረት ይጥምቱኒ ስርሖም ዘበለ ደስ ኣይበለንን ኣፈይ ክኸፍት ከም ዘለኒ ብቋንቋ እንግሊዝ ሓበሩኒ ኢደይ ልኢኸ ኣፈይ ክዓፅ እኳ እንተፈተንኩ ኣእዳዎም ብሓይሊ ሰዲዶም ኣጻብዕቶም ናብ ኣፈይ ብምእታው ውሽጢ ኣፈይ ፈተሹ ድሒሮም ንኹሉ ኣካላተይ እውን ኣጥቢቖም ፈተሹ ብስምባደን ሕርቃንን ሕርር ኢለ ብስጭተይ ክገልጽ ኣይከኣልኩን ፈጥፈጥ ይብል ከም ዝነበርኩ ተገንዘብኩ ሓደ ካብኦም ሽጋርኡ ወሊዑ ድሕሪ ምስሓብ ገበታ ትኪ ናብ ገፀይ ኡፍ በሎ ዝሓወይ ኣይትሰንብድ ሙያዊ ግዴታና ኮይኑ መዓልታዊ ነካየዶ ስራሕና እዩ እቲ ካልኣይ ተዛረበኒ ዝፈጸምኮ ገበን እኳ እንተዘይነበረ ልክዕ ከም ገበነኛ ሓፊረን ሰንቢደን ደረቕኩ እዞም ክልተ መንእሰያት ግን ንዓይ ምውራድን ምንእኣስን ደስ ዝበሎም እዮም ዝመስሉ ንሳቶም ሓያላት ኣነ ድማ ዓቕሚ ኣልቦ ድኹም ፍጥረት ኮንኩ ክዳውንተይ ቀልጢፈ ድሕሪ ምልባስ ካብቲ ክፍሊ ይወፅእ ኣብ ዝነበርኩሉ ህሞት ኣመና ዝሕርቕ ሰሓቖም እውን ተኸቲሉ ንወፀ ዕብስ በልኩ ሽንቲ ቤት ናብ ዝርከቦ ብሎክ ንምብፃሕ ድማ ብጉያ ተወንጨፍኩ እቲ ሽንቲ ቤት ብላዕልን ብቕድሚትን ክፉትን ኣዝዩ ዘጽልአኒ ብቕድሚኻ ዝሓልፍ ሰብ እናረኣየካ ኢኻ ትሸይንን ትተሓጻጸብን ኣብቲ ዓይኒ ምድሪ ሶፍት ዝበሃል ነገር የለን ነብሰይ ከረጋግእ ኢለ ማይ ቡምባ ኸፊተ ገፀይ ተሓጸብኩ ንኢጣልያ ኣምሪረ ጸላእክዋ ኣውሮጳውን ማዕርያ ትውልዲ ሃገረይ ኤርትራ ገዲፍያ ዝወፀኹላ መዓልቲ ረገምኩ ምሸት ሓዳስ ጃኬተይ ለቢሰ ክሳብ ክሳደይ ሎጊመ ናብቲ ብዙሓት ስደተኛታት ዘይዛወረሉ ብሎካት ክዛወር ወፃእኹ ድሕሪ ቁሩብ ደቃይቕ ግን በይነይ ከም ዘይኮንኩ ኣስተባሃልኩ ሓደ ሓደ ሓለውቲ ናይቲ መዓስከርን በብፅምዲ ኮይኖም ዝዛወሩ ኣወዳትን ኣዋልድን ይረኣዩ ስደተኛታት ምዃኖም ዝፈለጥኩ ከምታ ኣነ ለቢሰያ ዝነበርኩ ናይ ረድኤት ጃኬት ለቢሶም ብምንባሮም እዩ ኣብቲ ጸላም እቶም በብፅምዲ ዝነበሩ መንእሰያትን ሓለውቲ ፖሊስን ናብተን ቀጠልያ ቀለም ዝተቐብኣ መኻዚኖታት ቅልጥፍ ቅልጥፍ ኢሎም ክጓዓዙ ተዓዘብኩ ጭልምልም ኣብ ዝብል ብርሃን ገንዘብ ሞባይል ቴሌፎን ናይ ቴሌፎን ካርድ ዕፀ ፋርስ ወዘተ ክለዋወጡ ይረኣዩ ከምዚ ዝኣመሰለ ነገራት ኣብ ኣፍሪቃ ጥራይ ዘጋጥሙ እዩ ዝመስለኒ ነይሩ ኣውሮጳ ከም ገነት ሪኣ ስለ ዝነበርኩ ከምዚ ዓይነት ነገር ክርኢ ፍጹም ኣይተጸበኽዎን ኣመና ሰንበድኩ ናይ ጾታዊ ርክብ ናይ ዕፀ ፋርስን ካልእን ንግዲ ኣብዚ ኸባቢ እውን እናወሰኸ መፀ ናብ ዝድቅሰሉ ብሎክ ንምብፃሕ ብእግረይ ዘገም እናበልኩ ደቂ ዓደይ ኤርትራውያን ናይ ሃገርና ሙዚቃ ወሊዖም እናደረፉ ክስዕስዑ ተዓዘብኩ ዝኾነ ነገር ከይተዛረብኩ ስቕ ኢለ ክዕዘብ መረፅኩ ደቂ ኣንስትዮ በብተራ ንሓድሕደን ፀጉረን እናተቋነና ዝኾነ ሓድሽ ነገር ከምዘየጋጠመ ተረጋጊአን ይስሕቃ ኩሉ ግዜ ናይ ዕላልና መወዳእታ እንታይ ከም ዝኸውን ርዱ እዩ ብዛዕባ ዕቑባ ነቕርቦ ምኽንያት እንታይ ክኸውን ኣለዎ ኣብ ናይ ሕቶን መልስን ግዜኸ እንታይ ክንብል ኣለና ዝብሉ ሓሳባት
تغيرنا ننام مدقسينا نقنع. عسر سلست حدار كلتش حنكلتن كروتونة نيحات اور كرادات. مستعزيو فرح زخونة عبيل عب برتع كتع تتأميدا نبركو. نزا حلف خلطة سمونات عب نايك على محتد قوترانا انتاي كنبلا لنا عب زبل زعبا كاب مكتع حليفنا زفرنايو كالق نقريلن. اتما عسكر بزعبانا درو بزح جبتتات اكيبو نبره. ناي تقعتهنيانت كتصون ملأنا. بمسارتي تحرق قرب أوارح عب تكبر زوعل سممع دابلينغ زخونة سدتنيا نعقبا مسلو عبتا مجمريا زرقتا أوروباويت هاجر كحتت اللوو. إذا مالتك نحنا عب إيطاليا ترحينا نعقبا مسل كنحتت نخيل. نعقبا حتخا تقبالنات نخركب مجمريا عبت نعقبا كتسي بتملقو أأمان مخنيات عب جيزيك على محتت بتملسو ملسي كمون عب هاجركا بزلو محبراون بوليتيكاون هواهو يوسن. عبز معسكر كاب زقربو حتوتات نعقبا اتم كلتا سيسو ودقات يوم زخونو. عبز كزيزي تقالات إفكا كاب تهاجر انت زي وزيخا ويدما طبقا قطيركا انت زي تخراخيركا نابز مزخا لهاجر ناي مملاس عدلكا سفي حخون. ولا كوا مراحة هاجرنا حلف زبالة والك ملاخي يخون نبر عب جزيك على محتت بزعبقو حانت حماق نجر اي زاربني بلا عبيل بعد سفي حنقرعه. جيجاتات كهلوا يخيلي جنكا تواجئو نتا حجر كتهلوانا زجبرون نسيو عبق على محتت بزعبا منجستي إرتران كفؤ نجار تزاربو دحار أسمرا مساعتكم نابيت مأسرتين تدربيكم نمن يجرمو زبل عز نمركو باستا كاب فاركتاي إنه ودقاي شجرن نبره ناي آبيل أمنا زحرق زررب كي توسخون بمانكا فاركتان كاران زبلع مقبي كاب قدم أيكون الليني مرحينا كو وتهدراوي قبوكا ايغبركان يلو نزيكاتاتو ابيت مأسرت زساق سبي بزي تحتاتنت كم كحز بالو زيكاتات زأسرن زقتلن وتهدراوي ملكي إنا كو هنسنا انت اخاق تزاربنا دليخا انا تبساچخو ملسكو عبيل چحمو النحسي مچم دحان جزي بعلو حقنيا ملسي كهبي قد مقرب معلتات اما اكل بحري ابزنا برنالو جزي كم هتصان قلعه زبك زنبره ابيل نايتو والقملا خسرعات تطابق خوينو مقرابو بالطعمي اغوهيني بناتي امنت ابز زلنا ايرتراوين سدتنياتات كلنا ابتي ببقلنا زغبرلنا قال محتت اب ايرترا زلو اسقق هيوت بغبو كنغرام علنا انت زي كوين كن مچو هاجرن منغستن كاب زلو هاجر يم مصيام بمبال حتونا نصيقوم ناب هاجرنا كملسنايم بحرقان تزاربكو اذن عاي ملكتنني انا هاجري ابز ملسل اوان كاسر سلازيدلي اب غزي قال محتتي كفونا إسياس اي كزاربني ازرارباني ابيل مني سحرقني نهزبنا قوامن حقن كندز تخللو مسقروا بتهاجرات كواغا زمرص مرحكو يزلنا نسخا دما نز مرحزي كتشفافنلو تحسب علىها عويله تزاربكو انت خا تزارب زلخا ابز حلفنا 98 كيناتكو إثيوبيا وريراتنا نسون عويلو خزارب جمره نسي كون انت حق ابيل حقن قوامن نختكبر بزح حتتات يمص سلازنبره كاب زح حتتات زين مهدامي قا مرحينا مس إثيوبيا خوينات ولعو كردو فتنكو قوام نختكبر كو تعقست يدلي اب حجرنا زل خونتات اندحر كمز تقلص زلخا رجو انت خوين دعا انت كتكبر حجركا قديفكا تسديدكا عجزك على محتت زقربو مخنياتات يحسب علىخو منكبو حفا بيلو تزاربنا ابيل ابز غزيزي حرقاني كقطاصر يكالكون زبل علو زنبركو بياتي نابت طاولا دربخو ابتك على محتتكا كمز خماي زامسلو تقاومتي بوليتيكاوان ودبات كفرارحو خان نايموت ملእختي كسدول كان مسجمرو كاب هاجركا خمزو وصخات تزارب انبر كال مخنيات دعا انتي كهلو كايلو بحرقان اباچخلو بدحرزي نحنت دقيق وانتخون مس ابيل كوف كبلاي دلخون مرقس خفلي ناب زركبو بلوك امرحكو ابت بوتا مس بصحكو اب حساب طحيله نمدقسي كلته سلسته غزي زركو انت عينت حنقل يتيزي قدود وتهدراو صوعت صليه بنصانت كنبر سلازدلخو كاب ايرترا ناب اوروبا تسديده اب اوروبا خا غبنኛታት ዝሰርሉ ጽኑዕ ቤት ማሰርተ ኣብ ዝመስል ማዓስከር ተዓጽየ ኣለኹ ዓዊልካ ወይበል መጻኒ بقلطف كاب أوروبا وزيخا ناب كالق كتكايد على كازبل حسب تقجلني كلتا إثيوبياوين مدقستي
ለይቲ ካብ ድቃሰይ ኣተስኦኒ ድሮ ጽቡቕ ዕርክነት ክንምስርት ክኢልና ኢና ምስ ኣቤል ዘካየድናዮ ክትዕ ድሕሪ ምንጋረይ ካብዚ መዓስከር እዚ ብህፁፅ ክወፅእ ከም ዘለኒ ነገርክዎም እሞ ምሳና ዘይትፍትን መውፅእ ክኾነና ዝኽእል ቀዳድ ርኢና ኣለና ኢሎም ምስ ሓበሩኒ ምስኦም ክወፅእ ወሰንኩ ግብ ኣብ ዝበለ ጸልማት ኣብ ማእከልቲ መዓስከር ብእግርና ንምርሸሉ ኣብ ዝነበርና ግዜ ብርቱዕ ንፋስ ተቐበለና ኣብ ውሽጢ እቲ መዓስከር ኮይኑ ግን ከኣ ክውል ኣብ ዝበለ ቦታ ምስ በጻሕና ዶበልና ህንዳውያን ፓኪስታናውያንን ግብፃውያንን ስደተኛታት በብመንገዶም ናብቲ ቦታ ክመፁ ምስ ረኣኹ ንዓይንተይ ክኣምን ኣይከኣልኩን ገሊኦም ኣብ ልዕሊ እቲ ናይ ኤሌክትሪክ ስልክን ሓፁርን ኮበርቶኦም ብምድርባዮም ክሓልፍዎ መዲቦም ካልኦት ድማ ነዋሕቲ ኣባትር ሒዞም ብምምጻእ ከም ተወዳደርቲ ኦሎምፒክስ ንኣባትሮም ተመርኪሶም ነቲ 3 ሜትሮ ቁመት ዝነበሮ መናድቕ ናይቲ መዓስከር ክዘልዎ መደቡ እቶም ስደተኛታት ነቲ መንደቕ ድሕሪ ምዝላሎም ብሕቖኦም ክወድቁ ከለዉ ብገጾም ተተኺሎም ርእሶምን ኣእዳዎምን ዝተሃርሙ ዕድለኛታት እውን ብዙሓት እዮም ኣብ ጥቓይ ካብ 15 ክሳብ 20 ዝበፅሑ ስደተኛታት ኣለዉ እዚ ብፍጹም ኣይርአን ኢለ ገጽ ያዘርኩ ካብ ባሕሪ ተሪፎምሲ ሕጂ ከዓ ነዚ መንደቕ ክዘሉ ክብሉ ህይወቶም ኣብ ሓደጋ ክእትውዋ ምውሳኖም ገረመኒ ናይ ብሓቂ ጓንታናሞ ኢጣልያ ዝኾነ ይኹን ናብ ኣውሮጳ ዝኣቱ ስደተኛ ዕቑባ ናይ ምሕታት መሰል ከም ዘለዎ ይፈልጡ እኳ እንተኾኑ ዕቑባ ንምሕታት ዘቕርብዎ ምኽንያት ዘይቅቡል ክኸውን ስለ ዝኽእል ግን ከይንፀጉ ይፈርሑ ካብ መጀመርያ ኣትሒዞም ዘቕርብዎ ምኽንያታት ነናሓድሕዶም ዝገራጨው ይኾኑ እሞ ናብ ዝመጽዎ ቦታ ይጥረዙ ኣብ ከምዚ ስግኣት ዝመልኦ ህሞት ኮይኖም እዮም እምበኣር ነዚ ሓደገኛ ውሳኔ ክውስኑ ዝግደዱ እቶም ዝተዓወቱ ይሃድሙ እቶም ወዲቖም ዝስበሩ ከዓ ካብኦም ከም ዝወደቐ ፍሩታ ብወተሃደራት ናይቲ መዓስከር ተለቒሞም ናብቲ መዓስከር ይምለሱ ኣእዳዎምን ኣእጋሮምን ብፕላስቲክ ተጠቕሊሎም ኣብቲ መዓስከር ዘወን ዝብሉ ሰባት ዘከርኩ ክሃድሙ ክብሉ ወዲቖም ዝተሰብሩ ምዃኖም ተረዳእኩ ናይ ስደት መከራ ኣውሮጳ ምስ ኣተኻውን ኣይጋደፈካን እዩ ብርግጽ ከምቲ ናይ ምድረ በዳ ወይ ማእከላይ ባሕሪ ጉዕዞ ብጥሜት ጽምኢ ማይን መጥሓልን ኣይትመውትን ኢኻ ኣብዚ ሓጹር ክትዘልል ኣብ ትፍትነሉ እዋን ከጋጥመካ ዝኽእል ጉድኣት መስበርቲ እዩ ኣብ ጀርመን ይኹን ኣብ ፍልስጤም ኣብ ሞሮኮ ይኹን ኣብ ሜክሲኮ ሓደገኛ ሓጹር ኩሉ ግዜ ሓደገኛ እዩ ንጽባሕይቱ ስደተኛታት ጎኒ ጎኒ ኮይኖምን ኣእጋሮም ኮነ ኣእዳዎም ድማ ብሰንሰለት ተኣሲሮም ብናይ ፖሊስ መኪና ናብ መዕርፎ ነፈርቲ ክኸዱ ረኣኹ ብነፋሪት ገይሮም ናብ ግብፅን ፓኪስታንን ክመልስዎም እዮም ብኻልእ ቦታ ድማ ዝተወሰኑ ስደተኛታት ናብ ሓደ ጥርሑ ዝኾነ መኻዚኖ ኣትዮም ምስ ፖሊስ ሕሽኽሽኽ እናበሉ ምስጢራዊ ስምምዕ ክሰማምዑ ረኣኹ ኣብ መንጎቶም ስደተኛታትን እዞም ፖሊስን ሓደ ድልዱል ዕርክነት መስሪቶም ከም ዝነበሩ ካብ ኣዘራርበኦምን ሰሓቖምን ክርዳእ ከኣልኩ ኣብዚ ቦታ እውን ዶላር ክሳብ ዝኸፈልካ ስጋዊ ርክብ እውን እንተኾነ ብቐሊሉ ዝትግበር ስራሕ እዩ ንገለ ካብቶም ኣባላት ፖሊስ ግቦ ሂብካ ብቐዳዳት ናይቲ ሓጹር ክትወፅእ ትኽእል ኢኻ ካብኡ ወፂኻ ኣውቶቡስ ንኽትወስድ ኣብ ትፍትነሉ ግዜ ናብ መገዲ ባቡር ብምውሳድ ናብ ካልኦት ጎረባብቲ ሃገራት ትኸደሉ መንገዲ ክፈጥሩ ዝኽእሉ ኣዘዋወርቲ ደቂ ሰባት ኣለዉ ምዝውዋር ደቂ ሰባት ብዶባትን ኣህጉራትን ኣይግደብን እዩ ልክዕ ከም ሱዳንን ሊብያን ኣብ ኢጣልያ ኾነ ካልኦት ሃገራት ነዚ ስራሕ እዚ ብዝተወደበ መልክዕም ዝሰርሕሉ ካብዚ መዓስከር ናይ ዝሃደሙ ቁፅሪ ስደተኛታት እናወሰኸ ኸደ እዞም ስደተኛታት እዚኣቶም ናይ ዕቑባ መሰሎም ካብ ኣብ ኢጣልያ ኣብ ካልኦት ሃገራት ኣውሮጳ ዝሓሸ ተቐባልነት ክረክብ ይኽእል እዩ ኢሎም ይሓስቡ ኣሜሪካ ኮነት ካልኦት ካብ ኣውሮጳ ወፃኢ ዘለዋ ሃገራት እውን ቪዛ ንኽህበኻ ካብ ኣብ ኢጣልያ ተቐማጢ ካልእ ሃገር ኮንከ እንተጸናሕካ ይሓይሽ ይብሉ ንሳሚ መጣዓቢተይ ደወልኩሉ ካብ ከተማ ሚላኖ ቁርብ ውፅእ ኢላ ኣብ እትርከብ ከተማ ምስ ሓውን ሓፍቱን ይነብር ኣብ ሓደ ቀለም ዘፍሪ ትካል ከዓ ብዘይ ወረቐት ማለት ብዘይ ሕጋዊ ኣገባብ ይሰርሕ ካልኦት ብዙሓት ሕጋዊ ናይ ስራሕ ወረቐት ዘይብሎም ስደተኛታት ኣብ ደቡብ ኢጣልያ ድንሽን ኮሚደረን እናኣረዩ ነፍሶም ይኣልዩ ኣብ ደቡብ ጀርመን ከዓ ኣብ ናይ ህንፃን ፅሬትን ስራሕ ተዋፊሮም ብዘይ ሕጋዊ መንገዲ ይሰርሑ 18 ሕዳር 2002 ክሮቶነ ቃለ መሕትት ኣብ ግዜ ቃለ መሕትት ኩላታ ሓቂ ጥራይ ክዛረብ ወሲነ ናጽነተይ ደልየ መጽ ዕላማይ ከዓ ብነጻነት ምንባር ካልእ ምኽንያት ኣይቐርብን ጠበቓ እውን የብለይን
ኣብዘን ዝሓለፋ ውሕዳት መዓልታት ኣብ ግዜ ቃለ መሕትት እንታይ ክብል ከም ዘለኒ ኣጸቢቓ ሓሲበሉ እየ። ንኤርትራ ገዲፈ ንኽስደድ ዝገበረኒ ምኽንያት ብተደጋጋሚ ሓሲበ ተዳልየለ እየ። ሓሳበይ ነፃ ኮይነ ክገልጸላ ዘይክእል፣ ነፃ ሜድያ ዘይብላ፣ ዴሞክራሲ ኾነ ቅዋም ከይተኣታቶ ትዕንቅጽ፣ ኣብ ርእሲ እዚ ግዱድ ሃገራዊ ውትድርና ዘለዎ ሃገር ክነብር ኣይደልን እየ። ናጽነተይ ደልየ እየ ተሰዲደ። እዚ ኸዓ ንባዕሉ ዓብ ምኽንያት እዩ። ዘካርያስ ክብረኣብ ካብ ኤርትራ ስመይ ብመግሉሕ ድምፂ ተጸውዐ። ኣብዚ ረፍዲ እዚ ናይ ካልኦት ኣስማት ናይተን ሃገራትን ክጽዋዕ ሰማዕኹ። ሰማይ ቁሩብ ደበናታት ሓዚሉ ነበረ። ዝሑል ኣየር ዝሓቖፈ ንፋስ ፍሽፍሽ ይብል ነበረ። ናይ ዕቑባ መሰልና ንኽረጋገጽ ዝመልእናዮ ወረቐት ገና 3 ሰሙኑ ከይገበረ ንቓለ መሕትት ተጸዋዕና። ድሕሪ ቁሩብ ሰዓታት ተራይ ኣኸለ። መእተው ናይቲ ቤት ጽሕፈታት ዝሓዘለ ህንጻ ብድሙቕ ቀጠልያ ሳዕሪ ዘጌጸ እዩ። ኣብ ፀግዒ ናይቲ መንደቕ ከዓ ክጽውዑ ተረኦም ዝጽበዩ ስደተኛታት ተር ኢሎም ኣለዉ። ስመይ ክሳብ ዝጽዋዕ ምስ ዝኾነ ካልእ ስደተኛ ኣይተዛረብኩን። ቃለ መሕትት ዝግበረሉ ቦታ ሓንቲ ብትኪ ናይ ሽጋራ ዝተዓብለኸት ጸባብ ክፍሊ እያ። መሳኹቲ ናይቲ ኸፍሊ ተኸፊቶም ነበሩ። ሙሉእ ባድላ ዝተኸድኑ ወድን ጓልን ናተይ ፋይል ትርከበን ብዙሓት ፋይላት ኣብ ጣውላ ቀሪቦም ተዛንዮም ኮፍ ኢሎም ይጽበዩኒ ነበሩ። እቱ ምስ በልኩ ብዛዕባይ ብዙሕ ግዲ ከይሃቡ ሽጋርኦም ወልዑ። ሓታትን ተርጓምን እዮም። ኣብ ጫፍ ወንበረይ ኮፍ ኢለ ሓንቲ ኢደይ ኣብቲ ኣብ ቅድመይ ዝነበረ ጻዕዳ ፕላስቲክ ጣውላ ኣጸጊዐ ኮፍ በልኩ። ኣብ ጀኔቫ ዝተደንገገ ዓለም ለኻዊ መሰል ስደተኛታት ቃል ብቓሉ ኣጽኒዐ ካብ ዝሽምድዶ ነዊሕ ገይረ እየ። ኣብዘን ዝሓለፋ መዓልታቱን ብተደጋጋሚ ኣጽናዕክዎ። ሓታቲ ኣዝዩ ነዊሕ ወዲ ኮይኑ ለምሽ ጸጉሩ ንድሕሪት በጥ ኣቢልዎ ነበረ። ብኣመልካቲት ኣጻብዕቱ ነቲ ኣብ መንጎና ዝነበረ ጠረጴዛ ህርም ኣበሎ። ኣበይን መዓስን ከም ዝተወለድኩ፣ ካበይነይቲ ሃገር ከም ዝመጻኹን፣ ኣበይ ከም ዝተምሃርኩን ኣከታቲሉ ሓተተኒ። ኩሉ ብግቡእ ድሕሪ ምምላሰይ ድማ እታ ተርጓሚት ንመልሰይ ተርጎመትሉ። እዛ ኤርትራ ትበሃል ኣደናቒት ሃገር ግን ኣበያ ትርከብ? ኣብ ውሽጢ ኣውስትራልያ ወይስ ኣብ ጠፈር? ትርከበሉ ቦታ ብግቡእ ክትነግረና ትኽእል ዶ? እዝነይ ድዩ ወይስ እዚ ሕቶ ኢሉ ዲ ሓቲትኒ እናተገረምኩ መለስኩ። ኤርትራ ኣብ ምብራቕ ኣፍሪቃ ትርከብ ንእሽተይ ሃገር ኮይና ብኢጣልያ ትግዛእ ዝነበረት ሃገር እያ። መልሰይ ሰሚዑ ሰሓቐ። መልሱ ኣቐዲመ ይፈልጦ ነይረ። ንስኻ እውን ብግቡእ ትፈልጦ ኢኻ ከረጋግጽ ስለ ዝደለኹ እየ ሓቲተካ። ሓታቲ ዝተፈላለየ ሕቶታት እናሓዋወሰ ምሕታት ቀጸለ። ካብ ማእከል ኣስመራ ናብ መዕርፎ ነፈርቲ ትኸይድ ኣውቶቡስ ቁፅሪ ክንደይ እያ? ኣውቶቡስ ቁፅሪ 1። ኣብ ኣስመራ ሓንቲ ሊትሮ ጸባ ክንደይ ትሽየጥ? 15 ናቕፋ። 1 ኪሎ ብርስንከ? ዋጋ ብርስንሲ ኣይፈልጦን እየ። ሓንቲ ባንኸ ክንደይ ትሽየጥ? ኣደይ ኣብ ገዛ ቅጫ ስለ ትስንክት እርግጸኛ ኣይኮንኩን። ዕላማ ናይዞም ሕቶታት ግን እንታይ እዩ? ኣብ ኣስመራ ዘሎ ዋጋ ጸባን ባንን ነዚ ኢጣልያዊ ንኽነግር ድየ ምስ ሞት እናተፋጠጥኩ ምድረ በዳ ሰሃራን ማእከላይ ባሕርን ኣቋሪፀ ኣብዚ በፂሐ? ህይወተይ ኣብ ሓደጋ የእቴ ካብ ሃገር ዝወፀኸሉ ምኽንያት ኣይርድኦን ድዩ? ወይስ መዘናግዒ ዝጥቀመለይ ዘሎ? ሓታቲ ምሳኻ ሕውነታዊ ወይ ዕርክነታዊ ምሕዝነት ከም ዘለዎ እዩ ዝቐርበካን ዝሓተካን። ድሕሪ ብዙሓት ኣዘናግዓቲ ሕቶታት ሃገረይ ገዲፈ ናብ ኢጣልያ ዝተሰደድኩሉ ምኽንያት ሓተተኒ። ወዲ 8 ዓመት ከለኹ ኤርትራ ካብ ኢትዮጵያ ካብ እትፍለ ኣትሒዛ እታ ሃገር ዝተጓዕዘቶ ናይ ውልቀ ምልክን ዕንወትን ጉዕዞ ምስ ህይወተይ እናገናዘብኩ ነገርክዎ። ሃገርና ነፃ ምስ ወፀት ዝገበርናዮ ናይ ሓጎስን ዝላን ፈንጠዝያ ብዛዕባ ኣብቲ ግዜቲ ዘቕረብክዋ ናጽነት ትብል ግጥመይን ኣቐለልክዎ። እታ ግጥመይ ኣብ ሬድዮ ከም ዝተቓልሐቱ ነገርክዎ። ጌና ካብ ግዜ ንእስነተይ ኣብ ናይ ህፃናት መደብ እጽሕፍ ከም ዝነበርኩ ነገርክዎ። ኣብ ገጹ ግን ዝኾነ ናይ ስምዒት ምቅይያር ኣይረኣኹን። እቲ ወተሃደራዊ ስርዓት ግን ንብሕታውያን ጋዜጣታት ስለ ዝዓፀወን ናይ ብርዒ ስም ተጠቒመ ናብ ናይ መንግስቲ ሬድዮ ጽሑፋት ይልእኽ ከም ዝነበርኩ ነገርክዎ። እዚ እውን ዝኾነ ሓድሽ ስምዒት ኣይፈጠረሉን። ብዙሕ ካልእ ነገር ብዝርዝር ነጊረ ስምዒቱ ክትንክፈተንኩ። ምስ ዓርከይ ብሓባር ካብ ግዱድ ሃገራዊ ኣገልግሎት ንነዊሕ እዋን ከም ዝተሓባእናን ኣብ ሰሃራ ሊብያ ማእከላይ ባሕሪ ዘሕለፍናዮ መከራን ኣዘንተኸሉ። ኣነ ነዚ ኩሉ ከዘንተወሉ ከለኹ ሓታትየይ ድማ ጸጸኒሑ ሓሙኽሽቲ ሽጋርኡ ኣብቲ መንገፊ ይነግፍ ነበረ። ካብ ዝነበሮ ተሲኡ ነቲ መስኮት ዝያዳ ከፈቶሞ ተመሊሱ ኮፍ በለ። ዝሰልቸዎ ይመስል። ነቲ ስራሕ ኣዝዩ ዝጸልኦ ኮይኑ ተሰማዓኒ። ስደተኛታት ስለምንታይ ሃገሮም ገዲፎም ይወፁን
نزي أسكحكحي قعزو يكايدون بقبو استردو يمثلنن نغرب أوارح هاجراو أغرقلوت نخيت فتسم كتبلسي هاجر كاقديف كاوتيخا إذا كاب هاجر زوت بقوع مخنياتا يمثلنن أنا زدليو صراحن مويان بنتعنت مريت أخسرح زخل لهاجر أيكونتن أبزون انتخونه أبز مرت كايون زفت خايون صراح أي كتوافرنيخا إذا جن هيوتكا أب حدقا أتيا لما لدي نرأسو بقالوتا نانقنقا كحتى نيزة دالوم حطوتات ببحادة تملكتهم دحر فرق ساعات ملستاتي بصحف تسند زنبرت ترقاميت كلتا مكياتو كتمتس أززا نعاي زخونا نجر أي أززا اللين جنا نيشتي كوتتي إخا أكوان تبلني عدمي أب قمت بمئتاو مسكالو صدرابيتات صقعتنيا كوينكا ناي مسنحن فولي كنكن ناي مركاب مسلين جنا كم زي تمالا اللي أي تجنزبن برقت صرحون تشكيمو زل حلافنتن قليل يكونن حتى تقبلنت يبلون بمبال سالسيتي شجارو أطفئو كف بله انتخونه جن جنا 18 عامل زي ملأكا كوتتي بمخانكا ناب هاجركا كنملسكا أي نخلنينا قدم كابز معسكر موصاخا كنكباخبوخا زخؤلو صدرابيتات كندليلكا إنا إذا جن جزء زوسط مسرح مخانو كنقرأ يدلي بملسو أدناغرني انتي كوني كبل دلي إلى سمعيتاتو نخنبب نسلچو ገጹ አተኩረ ጠመጥኩ ዝኾነ ነገር ግን ክርዳይ ከአልኩን ቻው መንእሰይ ጽቡዕ ዕድል ምንይልካ ተሰናበተኒ ንዕኡ ባሕቶኦም ዝተነጽኡ ስደተኛታት ክሳብ ናይ ጥርዝያ ግዚኦም ዝኣክል ኣብ ሓደ ቦታ እዮም ዝተሓዙ ወይ ከዓ ፍልይ ዝበለ ጉዳይ እንተኾይኑ ብህፁፅ መዕለቢ ክግበረሉ ዘለዎ ሕቶ ተባሂሉ ኣብ ሓፂር ግዜ ናብ ዝመጽኡ ሃገር ከም ዝምለሱ ይግበር እዩ ንስደተኛታት ዕቁባ ዝወሃቦም ናብ ሃገሮም እንተተመሊሶም ክእሰሩ ወይ ክቅጥቀጡ ይኽእሉ እዮም ተባሂሉ እንተተኣሚኑሉ ጥራይ እዩ ነዚ ሓበሬታ ዝሃበትኒ ኣንቶኔላ እያ ንዓይ ግን ኣብ 6 ኣዋርሕ ዝሕደስ ግዝያዊ መንበሪ ፍቓድ ክህቡ ንኸም ዝኽእሉ ኣመተትለይ ሕማቕ ዕድል ኮይኑ ግን ክንዚ ዝኣክል ኣዋርሕ ኣብ መዓስከር ክትጸንሕ ኣይትኽእልን ኢኻ በለት ኣነ እውን ክጸንሕ ኣይደልን እየ መለስኩ ካብ 20 ክሳብ 30 ሕዳር 2002 ተቃውሞ ምሕሳብ ምግቢ ኣብ ጥቃይ ካብ ዘሎ መዕርፎ ነፈርቲ ዝበራን ዘዓልባን ነፈርቲ እናረኣኹ ኣብ ኢጣልያ ከም ድላይ ንኽንቀሳቐስ ዘኽእለኒ ግዝያዊ መንበሪ ፍቓድ ክወሃበኒ ይጽበ ነበርኩ ግዝያዊ መንበሪ ወረቐት ረኺብካ ዶ ኣኽሊሉን ዓወትን ንግሆ ኣብ ግዜ ቁርሲ ዝሓትኑ ሕቶ እዩ ርእሰይ በኣሉታ እናነቕነቕኩ ንስኻትኩም ከ ኢለ ሓተትኩም ካልኦት ብጾትና እውን እንተኾኑ ዝረኸብዎ መልሲ የለን ኣብዚ ኣሰልቻውን ሕማቕን ዝኾነ መዓስከር ንኣስታት 5 ሳምንታት እኳ እንተጸናሕና ዝተዋህበና መልሲ ግን የለን ምናልባት ካብዚ መዓስከር እዚ ሃዲምና ኣራንችን ኮሚደረን ኣብ ዝእረየሉ ሕርሻታት ክንሰርሕ እንተንኸይድ ዝሓሸ ኣማራፂ ኮይኑ ይስምዓኒ ካባና ንላዕሊ ንንውሕ ዝበለ ግዜ መልሲ ክጽበ ዝጸንሐ ዓዚዝ ተዛረበ ኣብ ኢድዞም ኣረሜናት ማፍያ ናይ ኢጣልያ ክትኣቱ እንተደሊኻ ፈትን ወይኒ ስምዒታዊት ኮይና ተዛረበት ብዛዕባ ዘርእስቲ ግን ብኸመይ ክትፈልጥ ክኢላ ምናልባት ዶ ምስ ኣንቶኔላ ይዕሊላ ትኸውን ሓደ መዓልቲ ወይኒ መፍትሒ ሓሳብ ሒዛ ደበኽበለት ስለምንታይ ግን ኩልና ናይ ምግቢ ምሕሳም ተቃውሞ ዘይነካይድ ከምኡ እንተጌርና ብርግጽ ክሰምዑና እዮም ኢዳ ኣብ ጣውላ ኣደጊፋ እናሰሓቐት ተዛረበት ካብ 60 ክሳብ 70 ንግመት ኤርትራውያንን ኢትዮጵያውያንን ስደተኛታት ክንበልዖ ንዝተቐረበልና ምግቢ ክንሕሰሞ እዩ እቲ መደብ ኣማሓደርቲ ናይዚ መዓስከር ብጥሜት ክሳብ ንመውት መቸም ስቕ ኢሎም ኣይርኡና ንኾኑ ንጽባሒቱ ናይ ቀይሕ መስቀል መኪና ቁርስና ሒዛ ምስ መጸት ንዝተዋህበና ናይ ጸባ ባኮታት ቀዲድና ናብ መሬት ደፋእናዮም ምግቢ እውን ብተመሳሳሊ መገዲ ናብ ባይታ ደፋእናዮም ኣብ ብዙሕ ኩርናዓት ናይቲ መዓስከር ስለ ዝደፋእናዮ ነቲ መዓስከር ኣወዘሎ ከምቲ ልሙድ ወይኒ መንዲላ ኣብ ጎላኣ ኣሲራ ንሰልፊ ናይ ስደተኛታት እናመርሐት ናብ ምምሕዳር እቲ መዓስከር ኣቕናዕና ብሓንሳብ እናዘመርናን እናጨራሕናን ናይ ምግቢ ምሕሳም ኣድማ ጌርና ኣብ ጥሜት ከም ንርከብን ካብዚ መዓስከር ከዓ ክንወፅእ ከም ንደልን ብዓውታ ኣፍለጥና ገዘፍቲ ናይ ኣድማ ኣባትር ዝሓዙ ወተሃደራት ካብ ቤት ጽሕፈት ናይቲ ምምሕዳር ከውፁናን ክብትኑናን ፈተኑ ኣቫንቲ ወይኒ ንዓና ወኪላ ምስ ሓለፍቲ ናይቲ መዓስከር ክትዘራረብ ተሰማማዕና ወይኒ ኣብቲ ቤት ጽሕፈት ንነዊሕ ሰዓታት ድሕሪ ምጽናሕ ተመልሰት ተቃውሞና ፍረ ተረኽቦ ካብቲ መዓስከር ንኽንወፅእ ዘኽእለና ግዝያዊ ፍቓድ ብቕልጡፍ ክወሃበና ከም ዝኾነ
ቃል ተኣትወልና ብታሕጓስ ፍንጭሕ በልና እቶም ኣመሓደርቲ ናበየናይ ከተማታት ናይ ኢጣልያ ክንከይድ ከም ንደሊ ዝሕብር ዝርዝር ብጽሑፍ ከነምጻሎም ንወይኒ ኣዘዝዋ ሮማ ናፖሊ ፍሎረንስ ወይስ ሚላኖ ሮማ ኣኽሊሉን ዓወትን ኣብ ናይ ፈንጠዝያ ስምዒት ኣትዮም ብሓንሳብ መለሱ ክንከዶ ንደልዮ ቦታ ኩልና ግን ከኣ በብውልቅና ንምምሕዳር ናይቲ መዓስከር ክነፍልጥ ኣለና ሳምዓርከይ ግን ኣብ ጥቓ ሚላኖ ይቕመጥ ስለ ዝነበረ ናበይ ክኸይድ ከም ዝደሊ ምስ ተሓተትኩ ሚላኖ ኢለ መለስኩ ሰለስተ ታሕሳስ 2002 ምፍልላይ ኣብ ክሮቶነ ንጉሆ ተሲኤ ኣብ ፍርናሸይ ተጋዲመን ከለኹ ዘካርያስ ዲ ኤሪትሪያ ኢሎም ስመይ ብመግሉሕ ድምፂ ይጽውዑ ኣብ ጥቓና ኣብ ዝነበረ ምዕርፎ ነፈርቲ ዝወርዳን ዝድይባን ነፈርቲ ይረኣያ ኣዕሩኽተይ ዘይኮኑ 20 ዝበጽሑ ስደተኛታት ናብ ሚላኖ ንኽኸዱ ከም ዝመረጹ ምስ ሰማዕኩ ኣዝየ ተደነቕኩ ለጋስን ሕጉስን ኣላይትና ኣንቶኔላ ንነፍሲ ወከፍና ነፃ ናይ ባቡር ትኬት ጊዜያዊ መንበሪ ፍቓድን ከክልተ 100 ዩሮን ሃበትና ክልተ ኣዳዋ ጨቢጥና እናመስገና ገንዘብ ተቐቢልና መቸም ኣውሮጳ ካብ ንኣቱ ከምዚ ሃብቲምና ኣይንፈልጥን ኢና ፀሓይ ጽቡቕ ጌራ ምስ ወፀት ዝወስታኹም መካይን ስለ ዝመጻ ተዳለዉ ኣንቶኔላ ሓበረትና ንኹላትና ከመደት ከናኸነና ነበረት ሕጅኸ ናይ በረኻ ስእልታትካ ክትሪኦም ትደሊ ዲኻ ምሸት ኣብ ዝገበርናዮ ናይ መፋነዊ ግብጃ ዓወት ቅርብ ኢላ ሓተተትኒ ካብ ቅድሚ ሽዑ ፍልይ ብዝበለ መንገዲ መልክዓ ነበረት ሓፀርቲ ፀጉሪ ርእሳ ተቆኒናተን ሓፂር ሚኒስከርት ጎናን ደሚቕ ካምቻን ለቢሳ ነበረት ወዲያቶ ዝነበረት ኣንቶኔላ ዘምጻትላ ሰማያዊ ታኮ ጫማ ኣመና ኣጸበቐላ ኩልንትና ፈተኽዎ ዓዚዝ ሓዊስካ ኩሎም ኣብ ናይ በረኻ ጉዕዞ ምሳይ ዝነበሩ ሰባት ኣብቲ ግብጃ ተረኽቡ ን14 ሳምንታት ዝኣክል ናይ በረኻ ሃሩር ጽምኢ ማይ ድኻም ጥሜት ከምኡውን ናይ ማእከላይ ባሕሪ ማዕበላት ሰጊርና ዝተባኣሱ እናዓረቕና ሓቢርና ጸሎት እናዓረግና ኣብዚ ቦታ በፂሕና ኣለና መከርኡን ሓዘኑን ስደቱን ሰሓቑን ብሓባር ተቋዲስናዮ ኢና ብምድፍናቕ ዝኣክል ኣዒንትና ንብዓት ኣብ ዝቖፀራሉ ሰዓት ወይኒ ንኣንቶኔላ ሓንቲ ደርፊ ክንደርፈላ ሓተተት ሓንቲ ብመሳርሒ ሙዚቃ ጥራይ ዝተዋሃሃደት ሙዚቃ ወሊዕና ንኣንቶኔላ ዝነበረና ምስጋና ብዜማ ኣሰኒና ገለጽናላ ኣንቶኔላ ክትዕም ፓስታኺ ሜስቶ ረቂ ሓዊስ ኩሉ ኢኺ እክብ ኢልና ኮፍ ኣብ ዝበልናሉ ህሞት ዓወት ኣብ ጉዕዞና ትስእለና ስለ ዝነበረት ኩሎም ስእልታት ኣብ መሬት ዘርጋሓቶም ኩሉ ሰብ ስእሊ ክርኢ ተጸቓቐጠ ዓወት ካብ ካርቱም ክንብገስ ከለና ኣትሒዛ ንዝነበረ ገጻት ናይ ጉዕዞና ብግቡእ ሰኒዳቶ እያ ተለዋዋጢ ናይ ደስታን መከራን ሃዋሁ ብዘገርም መልክዑ ዓቀበቶ ናይ ምድረ በዳ ሃሩር ሕፃን ረሃፅን ዝመናነሆ ገጽና ኣብ ልሙዕ ኣከባቢ ናይ ኣልኩፍራ ከቢብና ድራር እናበላዕና ብማዕበል ናይ ባሕሪ ዝተዳህለ ገጽናን ክነጥራ ዝደልያ ኣዒንትናን መከራ ዝመልኦ ግን ከኣ ብጅግንነት ዝተሰግረ ጉዕዞ ወላ እኳ ገና ወዲ 17 ዓመት መንእሰይ እንትኾንኩ ካብታ ኣዴይ ከተፋንኹ ኣስመራ ዝገደፍኩላ ወርሒ መጋቢት ጀሚረ ዝሓለፍክዎ ህይወት ግን ድሮ ናብ እርጋን ዝበጻሕኩ ኮይኑ ተሰማዓኒ ካብ ድሕሪ ሕጂ ብግርህነት ዝውስኖ ውሳኔ ኣይክህሉን እዩ ንገዛእ ርእሱ ዝቐየረ ሰብ ጥራሕ እዩ ንኻልኦት ክቐይር ዝኽእል ንዝመጽኦ ብድሆታት ዝገጥምን ሓላፍነት ዝወስድን ሰብ ጥራይ ክዕወት ከም ዝኽእል ተማሂረ ኣለኹ ዛክም ዓረይ ሕስብ እሞብሎ ዓወት የማናይ ኢዳ ኣብ ኣፍ ልባ ኣንቢራ ብታሕጓስ ተዛረበት ክሳብ ሕጂ ኣብ ህይወት ዝሰዓርካዮ ነገር የለን ሓቀይ እንዴ ኣሎ ድዩ ዘንቀሳቐስካዮ ወይ ዝለወጥካዮ ነገር የለን ነገራት ምስ ግዜ እናተቐያየሩ እዮም ዝኸዱ መለስኩላ እዛ ዘረባ እዚኣ ካብ ካርቱም ክንብገስ ከለና እውን ተዛሪብካያ ነርካ ሕጂ እውን ከም ዝቕየሩ ተስፋ ኣለኒ ሓላሚ ኢኻ ወድኻ በለት ዓወት እናተላገጸት ወላ ሓንቲ ይመለስኩን ጥራይ ክምስ ኢለ ኣተኪረ ጠመትክዋ ብልበይ ንቐጻሊ ፍቕርን ጥምረትን ዝምነያ ጓል ከም ዝኾነት ክሓስብ ጀመርኩ ጽብቕቲ ለባምን ተጻዋቲትን እያ ኣእሙሮይ ንቐጻሊ ብዛዕባ ዘጋጥሙኒ ብድሆታት ክሓስብ ዕረፍቲ ስለዝተኣነ እምበር ቁርብ እንተዘረጋጋእሲ ብፍቕሪ ክወድቀላ ዝኽእል ጓል እያ ምናልባት እውን ኣብ ጥቓና ዝነበረ ኣናፁ ንኣሽቱ ጸጸራት ክንሰደለን ከለና ብፍጥነት ነናብ ጐዳጉደን ይሽኩዓ ነበራ
ኣብቲ ርሑቕ ኣድማስ ዝነበረት ፀሓይ እውን ንዓይኒ ዝማርኹ ሕብሪ ቀለማት ገዲፋ ናብ መሕደሪ ቦታኣ ክትሽኳዕ ተብተብ ትብል ነበረት።